ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪኖ ሓውና። ኖርማሊ ኪሮስ ዓርከይ፣ ሽኮሪኖ ሽኮሪናታት እናበልኩ እንደ ዝጅምር፣ ኣብ ናትካ ግን ኩሎም ቲፎዞኻ ተባዕታይ ኢሎም እዮም ዝፅውዑኻ፣ ተባዕታይ ኪሮስ። ዋ የና እስኪ ይህሉ ፈሪሐ፣ ብኻልእ ኣይኮንኩን። ኖ ኖ ኖ ኖ፣ ሽግር የብሉን። ከም ደስ ዝበለካ ጌርካ ቅርቦ። ኮይስ ኪሮስ ዓርከይ፣ ከመይ ኣለኻ እሞ መጀመርያ? ብጣዕሚ ጽቡቕ፣ እግዚኣብሔር ይመስገን፣ ሰላም እዩ። ብጣዕሚ ጽቡቕ ኣለና። ከመይ ይሓልፍ ኣሎ ኣውደ ዓመታት? ኣውደ ዓመታት ጽቡቕ ኣሎ። ብጣዕሚ ደስ ዝብል ናይ በዓላት ቅነ ኢና ንሕልፍ ዘለና። ርእየዮ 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 ርእየዮ። ሕጂ ከማን እንተዘይተጋግየ ኣብ ደንማርክ ኢኻ ዘለኻ መስለኒ። ትኽክል። ትማሊ ምርኢት ነይርካ። እዚ ኤሮጳ ከላስ ኣኽርያ ጎዳይፍ ጌርካዮ? እወ፣ ዓለም ጸቢባ እንድያ ደይ። ንሕና ብጣዕሚ ካብ ዓለም ተነጺልና ድሒርና ስለ ዘለና እምበር ኣኽርያ ጎዳይፍ ይርሕቕ። ካብዚ ካብ ሃገር ናብ ሃገር። ብእውነት ካብ ኣኽርያ ስጋብ ጎዳይፍ ትበጽሕ ሓደ ትራንስፖርት የለን ኣብ ዓድና። ኤምፕ ኣለዉ ኣብ ኣንጎሎ ኣንጎሎ። ብዙሕ ክትሓልፍ ኣይትኽእልን ኢኻ። ኣብዚ ግን ናብ ሙሉእ ዓለም ከም ድላይካ በቃ ኖርማል ኢኻ ትንቀሳቐሶ። ተደሊኻ ብማኪናኻ፣ ተደሊኻ ብባቡር፣ ተደሊኻ ብኣየር። እዚ ይጸብብ ካብ ኤርትራ እዚ ዓለም እዚ። ኪሮስ ዓርከይ፣ ብጣዕሚ ሕሉፋት ቲፎዞ እዮም ዘለዉኻ፣ ስፔሻሊ ኣብ ሃገረ እስራኤል። ዳርጋ ተዘይተጋግየሲ ሰንበት ሰንበት ኩሉ ሻብ ግድን ናይ ኪሮስ ከስምዖም ኣለኒ። መዓልታዊ እዮም ኣብዚ ናትካ ደርፊ ክሰምዑ ዝጠልቡ። ትከታተሉ ትኸውን ተስፋ ገብር እዚ መደብ ሽኮሪናታት። ይከታተሉ እየ። እወ፣ ሓቂ ሓቂ ክሰምዕ ዝደሊ ሰብ ደርፈይ ክጠልቦ ይኽእል እዩ። ኣይገረምን እዩ። ሓቂሲ ደስ ድብሎ ሰብ ኣሎ። እኮ እኮ እኮ። በንጻሩ ከዓ ካልኦት ከዓ ደይክፈትውዎ ይኽእሉ እዮም። ምስ ስቕ ኢሉ ሓቂ ደፍዲፉ ዝፈጠሮም ፈጣሪ ግን ነቲ ናተይ ክጠልብዎ፣ ነቲ ንዓይ ድመስሉ ካልኦት ኣርቲስት ናታቶም ክጠልቡ ባህርያዊ እዩ ማለት እየ። That's ኪሮስ ኦሪጂናል። ኩልኹም ሽኮሪናታት ትከታተሉና ዘለኹም፣ ስፔሻሊ ቲፎዞ ናይ ኪሮስ ኣስፋሃ እንህለኩም፣ ከምታ ፕሮሚስ ዝኣተኸልኩም ኣምፅኤ ኣለኹ። ርሑስ ሓድሽ ዓመት እብለኩም ኣሎ። ኪሮስ ሓወይ፣ ሕጂ እስከ ምናልባት ድሓን ነዊሕ ኣይክሕዘካን እየ፣ ኣብ ስራሕ ኢኻ ዘለኻ ፈልጥ እየ። እስከ 2023 ተወዲኣ ናብ 24 ንሳገር ኣለና እሞ፣ ከመይ ሓሊፋ 23 ብወገንካ? ኣብ ዕለታዊ ናብራኻ ኮነ ዋላ እቲ ትገብሮ ምንቅስቓስ ን2024 ከ እንታይ ኢኻ ትምነ እስከ ኪሮሰ? ብጣዕሚ ጽቡቕ። 2023 ጽቡቕ ዓመት ነይሩ ንዓና፣ ብፍላይ ከም ደለይቲ ፍትሒ ንሕና ንብል ኣለና። ለውጢ ኣብ ዓድና ንደሊ ኣለና፣ ሰላም ንደሊ ኣለና፣ ዓድና ክንምለስ ንደሊ ኣለና። ስድራና ናፊቖምና፣ ክርእዩና ደልዮም፣ ስድራና ድምፅና ዘይኮነሲ ብዓይኖም ክርእዩና እዮም ዝደልዩ ኢልና ኩሉ ግዜ ፃውዒት ንገብር ሰባት ጽቡቕ ዓመት ነይሩ ንዓና ማለት እዩ። ነቲ ምስኪንን ገርህን ህዝብና ኩሉ ግዜ እንታይ ኢሎም እዮም ዘደናግርዎ? ሃገሮም ክሒዶም፣ ሃገሮም የሕሊፎም ሂቦም። ኣብዚኣ ሓንቲ ነገር ክዛረብ ይደሊ እየ ዮናታን ሓወይ። ሃገር ማለት ሩባ፣ ኩርባ፣ ጎቦ፣ ሜዳ፣ ኣግራብ፣ እዚኢታት ምስ ህዝቢ ተሓዊሱ ሃገር ዝበሃል ንሱ እዩ እምበር ስርዓት ኣይኮነን ሃገር ማለት። ሕጂ ንሕና ይቀየረልና ንብሎ ሩባ የለን፣ ይቀየረልና ንብሎ ጎቦ የለን፣ ይቀየረልና ንብሎ ወሓይዝ የለን፣ ይቀየረልና ንብሎ ህዝቢ የብልናን። ይቀየረልና ንብል ዘለና እቲ ምሕደራ፣ እቲ ነቲ ሃገር ዘመሓድር ዘሎ ህዝቢ ኣመሓዲሩ ስለ ዘይከኣሎ፣ ህዝቢ ኤርትራ ድሕሪት ስለ ዝተረፈ ካብ ምዕባለ፣ መንእሰያት ኤርትራ መንበሪኦም ስደት ስለ ዝኾነ፣ በዚ ምሕደራ እዚ ዝሰዓበ ሽግር ኣብ ኤርትራ ብዙሕ ስለ ዝኾነ፣ እቲ ምሕደራ ይቀየር ኢና ንብል ዘለና እምበር ካልእ ኣይበልናን። ስለዚ ሃገሩ የሕሊፉ ድህብ ኤርትራዊ የለን። ሃገርና የሕሊፍና ኣይሃብናን። ሃገርና ከምቲ ንደልዮ ዓባይ ክትኮነልና ምእንትሲ፣ ከምቲ ንብህጋ ክትኮነልና ምእንትሲ፣ እቲ ምሕደራ ይቀየር ኢና ንብል ዘለና። በዚ ክታለል ከም ዘይብሉ እቲ ሰብ ንምርዳእ እየ። ሃገሩ የሕሊፉ ዝህብ ማንም ፍጡር፣ ወላ ናይጀርያዊ ሃገሩ የሕሊፉ ይህብ፣ ትግራዋይ ሃገሩ የሕሊፉ ይህብ፣ ፍልስጤማዊ ሃገሩ የሕሊፉ ኣይህብ። ምክንያቱ ሃገር ማለት ብተዘዋዋሪ ንስኻ ማለት እዩ፣ ደምካ ማለት እዩ፣ ስጋኻ ማለት እዩ። ሕጂ ሃገሩ የሕሊፉ ድህብ ሰብ የለን። በዚ ክደናገር የብሉ እቲ ሰብ። ስለዚ ንዓና ብጣዕሚ ፅቡቅ ነይሩ እዚ ዓመት እዚ ክብለካ ኢለ። ምክንያቱ እቲ ዝውህለል ገንዘባት በትሪ መዐደጊ መጨፍጨፊ ህዝብና ዝኸውን በትሪ ዝዕድገሉ እቲ ስርዓት ንዕኡ ኣብ ፈስቲቫላት እንዳመኽነየ ባህላዊ ፈስቲቫል እንዳበለ ግን ፖለቲካዊ ጎስጓስ እዩ ዘካይድ ነይሩ። ንዕኡ ደው ኣብ ምባል ብዙሕ ዋጋ ከፊልና ሙሉእ ብምሉእ ከዓ ደው ኣቢልናዮ። ድሕሪ ሕጂ ካብ ወፃኢ ካብ ህዝቢ ኤርትራ እንዳተኣከበ ገንዘብ ኣብ መጨፍጨፊ ህዝብና ኣይከውንን ኢልና ደው ኣቢልናዮ ማለት እዩ። ስለዚ ብጣዕሚ ዕዉት ዕዉት ነይሩ 2023። 2024 ከዓኒ ናብ ህዝብና ኣብዚ እቲ ስርዓት ስዒርናዮ የለን፣ ኣብ ወፃኢ ተሪፉ እዩ። ስለዚ ተሪፍና ዘሎ ካብ ዓዲ ሚሒኻ ካብ ስሩ ምድርባይ እዩ። 2024 ድማ ካብ ዓድና ቦንቂርና ክንጉሕፎ፣ ኣብ ዓድና ክንምለስ ምድላዋትና ኣፃፊፍና ኣብ ፅቡቅ ኩነታት ንርከብ ዝዓርከይ። ድሕሪ ሕጂ ኣነ ንስኻን ኣብኡ ኮይንና ኢና ብኣካል ኢንተርቪው ንገብር እምበር ብቴሌፎን ዝበሃል ነገር የለን። ጠዋሊ ጠዋሊ ጠዋሊ። ኪሮስ ዓርከይ፣ ሓንቲ ሓዳሽ ከዓ ገለ እንዴ ደኣ ሰሚዐ። እወ፣ እንታይ እዩ? ኣሜሪካ ከዓ ናብ ህግደፍ ቁሩብ ጉንብሕብሕ ብል ኣሎ ኢሎሞ። እዚ ናይ በዓል ኣደይ ዘረባ ግርም ገበርካ። ኣየ ከመይ ደኣ ከምኡ እዮም ዝብልወን። ባዶ ሰለስተ ሲ ለንቅነ ሓደ ሓውና ሲ ዩጋንዳ በፂሑ ይመፅእ እሞ ሕጂ ስድርኡ ረኺብዎም ሲ ዓባዩ እያ ትዕልሎ። ዓባዩ ትዕልሎ እንታይ ኢላቶ? ተምሃሮ እዮም ኢላቶ። ናይ ማይ ነፍሒ ተምሃሮ ክምረቑ ሓንቲ ዓመት ዝተረፈቶም ፅጋብ ፅጋብ ሸንዲሕዎም ንትግራይ ከይዶም። ሓንቲ ጓል ኣርባዕተ ኣወዳት። ሕጂ ነቶም ኣርባዕተ ኣወዳት ኣዒንቶም ኣውፂኦሞም። ነታ ጓል ኣብ ኢዳ ሂቦማ ኣዒንቶም። የዒንቶም ዋ ከምኡ ኢሎም እንዲዮም ዝዕልሉ። ባዶ ሰለስተ እኮ እዩ። ንበዓል ኣደይ ከዓ ናብታ ቤተክርስትያን ከም ዝበፅሐን እዮም ዝገብሩ ነዘን ኣዴታት። እንታይ ይፈልጣ? ኪሮስ ዓርከይ፣ እዚ ግን ኣሜሪካ ዝዛረብዎ ዘለዉ በቲ ናይ ወፃኢ ጉዳይ ሚኒስተሮም ቁሩብ ገለ መለታት ሲ ዳርጋ ከም ቀደሞም ኣይከራኸርዎን ዘለዉ ነያይ። ላላላላ፣ እዚ ባዶ ሰለስተ ጥራሕ እዩ ክኸውን ዝኽእል። ንኢሳያስ ኣይኮነን ኣሜሪካ ብጣዕሚ ኩሉ ሰብ ኩሉ ውልቀ ሰብ መንግስቲ መጉደፎ መንግስቲ ምስኡ ክዛረብ ድኽእል የለን። ኤውሮጳ ኣሜሪካ ገለ ዓበይቲ እዮም። ኢትዮጵያ፣ ሱዳን፣ ሶማል ከማን ከም ሰብ ኣይርእይዎን ኣይቆፅርዎን። ምናልባት ብማዕዶ የደናግሮም ነይሩ ክኸውን ይኽእል ምስ ፈለጥዎ ግን ሓደ ውዱቕ ደይረብሕ ካብታ ዓዲ ሃሎ ወፂኡ ወላ ሓንቲ ክገብር ከም ዘይክእል ሲስተማቱ ኩሉ ዝበለየ ሓንቲ ዓቕሙ ተንኮልን ክፍኣተ ግብርን ንሱ እውን ተንኮል እኮ ንእሽተይ እዩ ዝኸይድ፣ ክፍኣተ ግብሪ እኮ ንእሽተይ እዩ ዝኸይድ። ሓቅን ፃዕርን ስራሕን ጥራሕ እዩ ክቕፅል ዝኽእል እምበር ኮፍ ኢልካ ኣብ ዓዲ ሃሎ ተዓቢጥካ ትፍሕሶ ፍሕሶታት ተንኮልን ብዙሕ ኣየሰጉመካን እዩ። ስለዚ ምስ ኣሜሪካ ኣይኮነን ምስ ካልኦት ሰባት ከማን ምሳይ ክዛረብ ዓቕሚ ይብሉን። ጠቕላላ ብመሰረቱ ኣነ መዓት ራእይ ዘለኒ፣ መዓት ሓሳባት ዘለኒ፣ መዓት ሰናይ ናይ ህዝቢ ዝምነ ኣነ የዛርቦን ኣይኮነን ኣሜሪካ ማለት እዩ። ኪሮስ ዓርከይ፣ ከምቲ ብቴሌቪዥን ዝረኣኽዎ ግን ሓንሳብ ሩስያ ፅቡቅ ገይሮም ኣንፂፎም ይቕበልዎ፣ ሓንሳብ ቻይና ኣንፂፎም ይቕበልዎ፣ ሕጂ ከዓ ኣሜሪካ ቀኒኣ ጋልምለኹም እዮም ክብሉ ንፀኒሖም ኖ። ካብ ገረ ኣተሓሳሲባትን ቁሩብ። ንሩስያ የሸግሮም እንዲ ንፑቲን ኣሸጊርዎ እዩ። ዋ ክዛረብ ኣነ ክመፅእ ኢሉ ዳሕራ መወዳእታ እስከ ንዓበል ደሓን ምስ ተባህለ ተረኣይዎ ከዓኒ ሃለውለው ኮይኑ እቲ ዘረብኡ ማለት እዩ። ስሒቖም ገለ መለታት ሱቕ ኢሎም ኣፋንዮሞ ማለት እዩ። ቻይና ግን ንልዕሊ 30 ዓመታት ማለት እዩ ናታቶም ከዳሚ እዩ ነይሩ። ከምዚ ደላላይ ማለት እዩ። ኣብዚ ሃገራት ኣፍሪቃ ዝንደቕ መናድቕ የምፃሎም፣ ገለ ድሽየጥ ኣቑሑት ይድልል ነይሩ ማለት እዩ። ደላላ ናይ ቻይና ስለ ዝነበረ ከምዚ ጥሮታ ዓይነት እዮም ሓሲቦሞ እቲ መዳፍዕ። ከምኡ ገይሮም በቃ ጥሮታ የሰናብትዎ ነይሮም ማለት እዩ። በልዩ ኣሪጉ እዩ በቃ 80 ዓመት እንድሕር ገይሩ ሲ እንታይ ክጥቀምሉ ይኽእሉ ማለት እዩ። ከም ሓደ ደላላ ነይሩ ናቶም ማለት እዩ እምበር ከም ሓደ ዓብዪ ሰብ ሓሳባት ዘለዎ ሰብ ወይ ከም ሓደ መራሒ ሃገር ገለ ብከምኡ ይኮኑ ንሪእዎ። ደላላ ነይሩ፣ ናይ ቻይና ደላላ ነይሩ። በቃ ስራሕ የምፃሎም ኣብ ሃገራት ኣፍሪቃ እንዳኸደ ፅርግያ ድስራሕ፣ ገዛውቲ ድስራሕ ገለ ከምኡ ይድልል ነይሩ ማለት እዩ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና፣ the one and the only ኪሮስ ኣስፍሃ ካብ ዳንማርክ ዘሎ። ስማዕ እስከ ኪሮስ ዓርከይ፣ ሕጂ ካብዚ ኩሉ ትገሾ ዓድታት ሓደ ክልተ ቃላት ተጽንዕ ዶ? ንኣብነት ኣብ ሆላንድ ኔርካ፣ ኣብ ጀርመን ኔርካ፣ ዓዲ ጥልያን፣ ኣብ ስዊድን ኣለዋ። ሕጂ ኣነ ክገይሽ ከለኹ ሓንቲ ክልተ ቃላት መዘከርታ ሒዘ ክመጽእ ኣለኒ። ሆላንድ ተኮይኑ 88 88 ምዃና እያ፣ ወይ ከዓ ik hou van jou፣ ወይ ናብ በዓል ዓዲ ጥልያን ciao bello፣ buongiorno፣ buonanotte፣ ምሽ ኣለካ ከምዚ ሓደ ሓደ ቃላት። ስዊድን ተኸይደ ከዓ tack tack። ሕጂ ገለ ቃላት ትሕዝ ዶ መዘከርታ? እወ፣ ሕጂ ምናልባት ንስኻ ተሓይሽ ክትንቀሳቐስ ከለኻ ንእሽተይ ትዛወር ትኸውን ወይ ገለ። ንሕና ብስራሕ ኢና ንኸይድ። ካብታ ኤርፖርት መርሓባ እንቋዕ ደሓን መጻኻ ኢሎም ዝቕበሉኻ ሓበሻ። ካብኣ ጽዒኖም ንእንዳ ሓበሻ ሬስቶራንት ሒዞምኻ ከዱ። ካብኣ ናብታ ሆቴልካ ርክብካ ምስኣቶም እዩ በቃ። ብትግርኛኻ ተዛሪብካ፣ ብትግርኛኻ የፋንዉኻ፣ ቻው፣ ኣብ ቀጻሊ ብሰላም የራኽበና ብሉኻ። ስለዚ ወላ ሓደ ብዓይንኻ ጥራሕ ኢኻ ትርኢ ጸዓዱ እምበር፣ ርክብካሲ ምስቶም የሕዋትካ ሓበሻ ስለ ዝኾነ ብዙሕ ዕድል የብልናን ማለት እዩ ቃላት ክነጽንዕ። ኦኬ፣ ኣይደለኻዮ እንዳ እምበር ተትደሊ ስኹን መጽናዕካ። ኪሮስ ሓወይ፣ እዞም ኣብዚ ሰዓት እዚ ንሪኦም ዘለና ደለይቲ ፍትሒ መንእሰያት ብጣዕሚ እዮም ዝስዕቡኻ ወይ እቲ ስኻ ትብሎ ኣብ ግብሪ ከውዕልዎ ደልዩ። እስከ ቁሩብ ናብኣታቶም ተለካ መልእኽቲ፣ ምኽንያቱ ሲ ሓላፍነት ስምዓካ ዶ ቁሩብ? ብዘይ መጠን እምበር። ከመይ? እስከ ቁሩብ። ብዙሕ ሓላፍነት ይስማዓኒ ዝገብርዎ ዘለዉ። ተረዲእዎም እዩ። እዚ ዘለናዮ ሃገራት ናትና ከም ዘይኮነ፣ እቲ ሰብ ክኸብረሉን ክነብረሉን ዝግብኦ ኣብ ዓዱ ጥራሕ ምዃኑ ኣጸቢቖም ይፈልጡ እዮም። ስለዚ ዓዶም ክምለሱ ይደልዮም። ዓድኻ ክትምለስ ተኾንካ ከዓኒ እቲ ብሓይሊ ብዘይ ፍቓድ ናይ ህዝቢ ስልጣን ጨቢጡ ዘሎ ስርዓት ክእትወካ ኣይክእልን እዩ። ስለዚ ዋጋ ክትከፍል ኢኻ ማለት እዩ ናይ ግድን። ነዚ ዋጋ እዚ ክኸፍልዎ ተዳልዮም ኣለዉ። ንሕና ከዓ ካብ መጀመርያ እትው ኮይ ካብ መጀመርያ ትሒዘ ዘረባይ ንሱ እዩ ነይሩ። ስለዚ ነዚ ዝኸይድ ዘሎ ማዕበል ናይ መንእሰያት ኣነ ኣካሉ እየ ማለት እዩ። ኩሉ ግዜ ኣብ ንንቀሳቐሰሉ ንዘራረበሉ ጉዳይ ኣሎ። ንሱ ከዓኒ ንዑናይ ዓድና እዩ። ዓድና ከዓ ከመይ ጌርና ክንከይድ ከም ዘለና ንፈልጥ ኢና። ምክንያቱ ከምዚ ዝበልኩኻ ታንኪ ዘለዎ፣ መዳፍዕ ዘለዎ ስርዓት እዩ ሰጒግና። ክንምለስ እንድሕር ደሊና ከዓኒ ክእትወና ኣይክእልን እዩ። እንታይ ኢና ክንገብር ዘለና? ነቲ መዳፍዑን ታንክታቱን ክነዕንወሉ ንኽእል ሓይሊ የድልየና ማለት እዩ። ስለዚ ነዚ ኢታት ከዓ ነዳልዎ ኣለና። ይዕኒናዮ ከዓ ንሕና ህዝብና ክነድሕን ኢና፣ ዓድና ክንኣቱ ኢና። እዚ እዩ እቲ ድሌት ናይቲ መንእሰይ ዘሎ። ገለገሊኡ ንወፃኢ ክወፅእ ላዕልን ታሕትን ክብል ትሪኦ ትግረም ማለት እዩ። ገሊኡ ከዓኒ ካብ ወፃኢ ከም ብሓድሽ ነበረኻ ወሪዱ ዓዱ ክኣቱ ተዳልዩ ይርከብ ማለት እዩ። ካብ ነብሰይ ጀሚርካ ኣብ ከምኡ ዓይነት ምድላዋት ኣለና ንዓድና ክንምለስ ማለት እዩ። ዋው ኪሮስ ሓወይ፣ ቴንክ ዩ ስለቲ ወርቃዊ ግዜኻ። ካብቲ ዝበልኩኻ ከማን ዝያዳ ሒዘካ። ምናልባት በዚ ኣጋጣሚ እዚ ነዞም ኩሎም ተኸታተልቲ ድምፂ ራድዮ ኤረና ኣብ ውሽጥን ኣብ ደገን ዝከታተሉና ዘለዉ፣ ኪሮስ ሓወይ፣ ናይ ሓድሽ ዓመት መልእኽቲ ከተመሓላልፍ እንድሕር ትደሊ ኮይንካ፣ እታ ማይክሮፎን ናባኻ ገድፋ፣ ስፔሻሊ ነቶም ጽሉላት ብኣኻ ቲፎዞኻ። መርሓባ ንኹሉ ደላይ ጽቡቕ፣ ንኹሉ ደላይ ፍቕሪ፣ ንኹሉ ደላይ ሰላም ህዝቢ ኤርትራ፣ እንቋዕ ናብ 2024 ዓመት ብሰላም ኣብጽሓና ይብል። ዝቕጽል ዓመት ከምዚ ኢልና ኣብ ስደት ዘይኮነ፣ እቲ ኣብ ኤርትራ ዘሎ ዘይሕጋዊ ስርዓት ተኣልዩ፣ ውሉድ ምስ ወላዲ ዝራኸበሉ፣ ብሓንሳብ ናፍቖት ዝበሃል ተሪፉ፣ ብኣካል ኩሉ ሰብ ኣብ ሃገሩ ኮይኑ ዘብዕሎ ዓመት ክኾነልና ካብ ልቢ ይምነ ማለት እዩ። ሰላም ዘለዎ፣ ሓረስታይ ዝሓርሰሉ፣ ተምሃራይ ዝመሃረሉ፣ ወተሃደር ካብ በረኻታት ናብ ቤቱ ተመሊሱ ዘሕልፈሉ ዓመት ክኾነልና ናይ ልቢ ትምኒተይ እዩ። ዝመጽእ ዘሎ 2024 ዓመተ ምህረት ኩሉ ሰብ ኣኣብ ቤቱ ኣኣብ ዓዱ ምስ ስድራ ቤቱ ኮይኑ ክሕልፎ ዘለኒ እምነት ወሰን የብሉን ማለት እዩ። ኪሮስ ሓወይ፣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ንዓኻ እውን ርሑስ ሓድሽ ዓመት፣ ኣብ ኩሉ ትገብሮ ምንቅስቓስ፣ ጉዕዞ ናይ ሙዚቃ ዓወትን ኣሳልጦ እንዳተመነኹ፣ once again thank you ኪሮስ ሓወይ። Thank you, thank you ንዓኻ እውን ንቦስካ እውን ንኹሎም መሳርሕትኹም ርሑስ ሓድሽ ዓመት ይብል። ትገብርዎ ዘለኹም ስራሕ ቀሊል ኣይኮነን። ህዝቢ ኤርትራ ይፈትወኩም እዩ፣ የኽብረኩም እዩ። ብኣካል ኣብ መንጎኡ ኮንኩም መደባትኩም ክተመሓላልፉ ዝመጽእ ዓመት ትምኒትና እዩ። Thank you ዮኒ ሓወይ።